ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም፣ ከመይ ቀኒኹም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና እምበኣር ሎሚ ዕለት 7 ጥቅምቲ 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ እዩ። እንሆ መደብና ንጅምር። ክቡራን ተኸታተልቲ መደብና እምበኣር ሬድዮኹም ሬድዮና ሬድዮ ድምፂ ሓርነት ኣብ 88 ሜጋሃርትዝ ዝርከብ ኮይኑ ኩሉ ግዜ ቀዳም ቀዳም ብክልቲኦም ዕላውን ቋንቋታትና እንህቦ ሬድዮ ፈነዋ እንሆ ንጅምር። ክቡራን ተኸታተልቲ መደብና እምበኣረይ መደብኩም መደብና መደብ ድምፂ ሓርነት እንሆ፣ ሎሚ መደቡ ሰሪዑ ምስ ናይ ሎም መደብ ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ብኩነታት ሃገርናን ህዝብናን ዓለምን ኣገደስ ዝበልናዮም ንመነባብሮ ህይወት ወዲ ሰብ ዝትንክፉ ከነቕርብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና ናይ ሎም እንበልኩም ኣስተምህሮ ማለት ኣርእስቲ ኸዓ ህግዳይ ህግደፍ ኣይንኹን ዝብል ህልው ኩነታት ሃገርናን ህዝብናን ዘተኮረ ከም ደለይቲ ፍትሒ እውን እንተኾነ ናይ ሓባር ዘይምስራሕ ብኹረት ንህዝብና ኣብ ስቅያት ጌና ኣይተናገፈን ስለ ዘሎ ነዚ ስርዓት ዝምልጋስ እንታይ ክንገብር ኣለና ዝምህር ሓጺር ሓበሬታ ክነቕርብ ክንፍትን ኢና። ብምቕጻል ዘለኩም ርእይቶ ሓበሬታ ከምኡውን ሰላምታ ናይ ደርፊ ምርጫ ዝኾነ ርእስቲ ኸዓ ሓንጎፋ ኢልና ንቕበሎ። ሓሙስ ናባና ክበጽሕ ኸዓ ደጊምና ንሕብሮ። ቀጥታ ክትረኽቡና ምስ ትደልዩ ናህና ኢሜይል ድምፂ ሓርነት ጂሜይል ጌርኩም ክትሰዱልና ትኽእሉ። ቀጥታ ክትሰምዑና ምስ ትደልዩ ኸዓ ናይ ስቱድዮና ቁፅሪ ስልኪ 031261090 ካብ ውሽጢ ሃገር፣ 0046312690 ኸዓ ካብ ወጻኢ ከዓ ምሳና ክሳተፉ ንዕድም። ድሕሪ ቁሩብ ደቃይቕ ኣብ ርእሲ ዜና ከኣትየ ናይ ሎሚ መደብ ኣቕረብትን ኣደለዊትን ፀሃይ ቀለታ ብትግርኛ፣ ኣምጀድ ያሲን ከዓ ብቋንቋ ዓረቢና ሰናይ ምክትታል ክንብል ኢና። ኣርእስተ ዜና ዕለት 7 ጥቅምቲ 2017 ዓመተ ምህረት ፈረንጂ። ሽወደን። ዓመታዊ ጉባኤ ማሕበር ኣካለ ጽጉማን ኤርትራውያን ጨንፈር ሽወደን ኣብ ሃገረ ስቶክሆልም ርእሲ ከተማ ሃገረ ሽወደን ተሰላሲሉ። ራብዓይ ዓመት ዝኽሪ ላምፔዱዛ፣ እቲ ሞት ቀጺሉ፣ ሽዑ ሬሳታት ከኣ ኣብ ትሕቲ መሬት ተቐሚጡ ኣሎ ክሳብ ሎሚ፣ ኣብ ኩሉ ኩርናዓት ዓለም ከኣ ተዘኪራ ውዒላ። መንግስቲ ኤርትራ መሳርሒ ህግደፍ ዝኾኑ ኣቡናት ዝወገዙ ክልተ ደብረ ብዝየን ኣባላት ኣሲሩ። እንደገና ኤርትራ፣ ላዕለዋይ ልኡኽ ማሕበር ኣብያተ ክርስቲያን ዓለም ምስ ፓትርያርክ ኣቡነ እንጦንዮስ ንምርኻብ ዘቕረቦ ጠለብ ህግደፍ ነጺግዎ። እንደገና ኤርትራ፣ ኣብ ልምምድ ዝነበረት ነፋሪት ሓይሊ ኣየር ኤርትራ ወዲቓ ክልተ ኣብረርታ ህይወቶም ከም ዝሓለፉ ተፈሊጡ። ኢትዮጵያ፣ ምልካዊ ስርዓት ኢሳያስ ንኣልሸባብ ወተሃደራዊ ደገፍ ኣብ ዝገበረሉ እዋን ኣብ ዶብ ሶማልን ኬንያን ተታሒዞም ዝነበሩ ክልተ ጋዜጠኛታት ኤርትራውያን ካብ ኢትዮጵያ ነጻ ተለቒቖም። ናይ መወዳእታ ዜናና፣ ናይ ኢትዮጵያ ጠቕላይ ሚኒስተር ሃይለማርያም ደሳለኝ ናይ ፕሮቶኮል ሓላፊ ዝነበረ ኣብ ሕቡራት መንግስታት ዕቑባ ሓቲቱ። ዜና ብዝርዝር። ዓመታዊ ጉባኤ ማሕበር ኣካለ ጽጉማን ኤርትራውያን ጨንፈር ሽወደን ብዓወት ተዛዚሙ። ብዕለት 30 መስከረም 2017 ዓመታዊ ጉባኤ ማሕበር ኣካለ ጽጉማን ኤርትራ ጨንፈር ሽወደን ብተሳተፍነት ላዕለዎት ኣባላት ኣቦ ወንበራት ጨንፈር ሰልፊ ዲሞክራሲ ህዝቢ ኤርትራን ሓያሎ ገዳይም ተጋደልቲ ተጋድሎ ሓርነት ኤርትራ ነበርን ብዙሓት ደለይቲ ፍትሒ ለውጥን ህርኩታት መንእሰያትን ዝተሳትፎ ኣብ ከተማ ስቶክሆልም ብዓወት ተዛዚሙ። ጉባኤ ብኣደ ወንበር ማሕበር ወይዘሮ ኣልጋነሽ ይስሐቅ ተኸፊቱ፣ ልክዕ ህልው ኩነታት ኣካለ ጽጉማን ኣሕዋት ኣብ መደበር ከሰላ መግለጺ ሂባ። ተወሳኺ ኣባላት ቦርድ ናይቲ ማሕበር ዝኾኑ ሓው ፀሃይ ቀለታን ሓውቲ ገርጊስ ነጋሽን ጨንፈር ሽወደን ማሕበር ኣካለ ጽጉማን ብፍላይ ዘበርከቶ ኣገዳሲ ሓልዮታዊ ተወፋይነት ብዝርዝር ሓቢሮም። ቀጺሉ ተሓዝ ገንዘብ ሓው ዕቑባ ሚካኤል ተስፋጽዮን ብጠቕላላ ተቖጻጸሪ ዝተረጋገጸ ጸብጻብ ናይ ገንዘብ ኣቕሪቡ። ስዒቡ ኣብ ምምራሕ ዝጸንሐት ሽማገሌ፣ እተካይድ ዝነበረት ኣካያዲት ሽማገሌ ብዝጸንሐ ዕዉት ስራሓታ ተመስጊና፣ ንዓመተ 2017 2018 እውን ክትቅጽል ምዃና ብጉባኤኛታት ዝቐረበላ ሕቶ ብተወፋይነት ዝተቐበለቶ፣ ምሉእ ጉባኤኛ ድማ ብምስጋና ኣቕሪቡላ። ድሕሪኡ በተን ክልተ ዘይሕለል ውፍያት ክልተ ዋዕሮታት ኣልጋነሽን ገርጊስን ዝተዳለወ ምቁር መግብን ቅጫን እናተኣነገደ ብሓቂ ዘደንቕ ምዉቕ ሃብታም ምሸት ናይ ልዝብን ኣስተምህሮን ክትዕን ኣብ ህልው ኩነታት ሃገርን ህዝብን ክሳብ ሰዓት 10 ናይ ምሸት ከም ዘምሰየ ወኪል ድምፂ ሓርነት ካብቲ ቦታ ስቶክሆልም ሓቢሩ። ኣብ ራብዓይ ዓመት ዝኽሪ ላምፔዱዛ እቲ ሞት ቀጺሉ፣ ናይ ሽዑ ሬሳታት ከኣ ኣብ ትሕቲ መሬት ተቐሚጡ እዩ ዘሎ። 3 ጥቅምቲ ራብዓይ ዓመቱ ናይቲ ኣብ ባሕሪ ላምፔዱዛ ዝያዳ 360 ኤርትራውያን ዘህለቐ ዝኽሪ ምዃኑ ረሲዕናዮ ዲና? ኣብዚ ግዜ እዚ ንሕና ኮነ ዓለም ሰንቢዱ እዩ። እቲ ኣብ ኣስመራ ዘሎ ገበነኛ ገዛኢ ግና ኣይገደሶን። ነቶም ግዳያት ክነሶም፣ ኤርትራውያን ክነሶም ገለ ኣፍሪቃውያን ስደተኛታት እዩ ኢልዎም። እዚ ናይ ላምፐዱዛ ህልቂት ብዙሓት ማሕበራትን ውድባትን ንክምስረታ ምኽንያት ኮይኑ እዩ። ከም ኣብነት ባርነት ይወገድ ኣብ ኤሮጳ፣ ኮሚቴ ዶክተር ተወልደ ቫካሮ፣ ከምቲ ናይ 1071 ህልቂት ዖና በሲክድራ ኣብ 2 ዓመት ከባቢ 1000 ሰባት ዝቐተሎ እሞ ብዘጋጠመ ህልቂት ዝሓለቑ ኤርትራውያን መንእሰያት ኣብ ኤሮጳን ሰሜን ኣሜሪካን ኤርትራውያን ናጽነት ዝተባህለ ምንቅስቓስ ምምስራት ተላዒልሉ ማለት እዩ። ድሕሪ 4 ዓመት ኣሰቃቒ ዝኽሪ ላምፐዱዛ ኤርትራውያን ከም ቀሊል ጉዳይ ዝወሰድዎ ይመስሉ። እቲ ናይዚ ኣብ ኩሉ ዝረአ ዘሎ ኣሕዛኒ ኩነታት ዝሕተት ገበነኛ ጉጅለ ኣብ ኤርትራ ዝርከብ ዘሎ መላኽ ስርዓት፣ ኣብ ኤርትራ ኣራጢጡ ዘሎ መላኽ ስርዓት ህግደፍ ዘይኮነ፣ ልዕሌና ክብርን ዘደናግደን ዘሎ ኣብዚ እዋንዚ ኤርትራዊ ተቃውሞ ምንቅስቓስ ማሕበራትን ኣብ ወጻኢ ዝተሓተ ግምት ዝህብዎ እዮም ዝመስሉ። ድሕሪ ተረኽቦ ህልቂት ላምፐዱዛ ሕብረት ኤውሮጳ ህጹጽ ስጉምቲ ወሲዱ እዩ። ክሳብ ሕጂ እውን ኣብ ሰሜናዊ ገምገም ባሕሪ ሜዲተራንያን ሞት ጠጠው ንምባል ጻዕሪ ቀጻሊ እዩ። እንተኾነ ግን እቲ ተረኽቦ ከም ቀሊል ነገር ክወስዶ እቲ ናይ ጉዳይ መሰረታዊ ጠንቂ ከይጽናዕ ስቕ ኢሎም ይርእይዎ ኣለዉ ጀሚሮም። ብኣንጻሩ ነቲ ኢሳያስ ኣፈወርቂ ዝምራሕ ዘሎ ገበነኛ ስርዓት ጉጅለ ናይ ምሕያል ዝምባሌ ከም ሜላ ይረአ ኣሎ። እንተኾነ ግን ከምቲ ናይ 3 ጥቅምቲ ኣሰቃቂ ተረኽቦ ላምፔዱዛ ቀጻሊ እዩ ዘሎ። ናይዞም ብብዙሕ ተዘርዚሮም ጉዳያት ላምፔዱዛ ኣስከሬን ኣብ ትሕቲ መሬት እዩ ተቐሚጡ ዘሎ። ናይ መብዛሕትኦም መንነት እውን ኣይተረጋገጸን። ኣብ ዝሓለፈ 4 ዓመት እውን ብዙሓት ሬሳታት ተወሲኽዎም እዩ። ንሕና ግን ኣይኮነን ዶ ሓቢርና ነቲ ጉዳይ ጠጠው ከነብሎ ክንበቅዕ፣ ቁጽሪ ዝሞቱ ወገናትና ትኽክል ክንፈልጥ እውን ኣይከኣልናን። ኣስመራ። ሓይልታት ጸጥታ መንግስቲ ኤርትራ ነቶም መሳርሒ ህግደፍ ኮይኖም ኣለዉ ዝበልዎም ኣቡናት ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝወገዙ ክልተ መነኮሳት ደብረ ቢዜን ከም ዝተኣስሩ ተሓቢሩ። መንበረ ጵጵስና ኣህጉረ ስብከታት ሰሜን ኣሜሪካ፣ ማእከላይ ምስራቕ ኤውሮጳ ብ1 ጥቅምቲ ኣብ ዘርግሕዎ ሓበሬታ፣ ኣብዚ ቅንያት እቲ መንፈሳዊ ኣቦታት ገዳም ደብረ ቢዜን ንኣባ ሉቃስን ንኣባ ባሲልዮስን ብዝገበርዎ ዘይሕጋዊ ዘይመንፈሳውን ኣሰራርሓ ብትሪ ስለ ዝወገዝዎም፣ ድሮ ክልተ መነኮሳት ወተሃደራት ብመንግስቲ ተታሒዞም ኣብ ቤት ማእሰርቲ ተሓይሮም ከም ዘለዉ ኣረጋጊጹ ኣሎ። መንበረ ጵጵስና ኣህጉረ ስብከታት ንዘይፍትሓዊ ማእሰርትታት እቶም ኣቦታት ደብረ ቢዜን ብትሪ ኮኒንዎ። ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣብ ልዕሊ እቶም መሳርሒ ህግደፍ ኮይኖም ዘለዉ ኣቡናት ዝውገዝ ገዳም ደብረ ቢዜን ስጉምቲ ክወስድ ብምዃኑ ብዕለት 22 መስከረም ኣብ ዘርግሖ መልእኽቲ ምስፋሩ ይዝከር። ደብረ ቢዜን ኣብ ጽባሕ በዓል ቅዱስ ዮሃንስ 12 መስከረም 2010 ኣብ ዝዘርግሖ ደብዳቤ፣ ካብ ሕግን ስርዓትን ቤተ ክርስቲያን ወጻኢ ዝኾነ ኣገባብ ኣብ ልዕሊ ኦርቶዶክስ ተዋህዶ ቤተ ክርስቲያን ብዙሕ በደላት ይፍጸሙ ዘለዉ ጸሓፊ ሲኖዶስ ኣቡነ ሉቃስ፣ ኣመሓዳሪ መንበረ ጵጵስና ኣቡነ ባሲሎስን ከም ዝወገዙ ኣይርሳዕን። ኣባ ሉቃስን ኣባ ባሲሎስን ብቅዱስ ኣቡነ ኣንጦንዮስ 2006 ዝተወገዙ እኳ እንተኾኑ፣ ብመንግስቲ ኤርትራ ተደጊፎም ንቤት ኣምላኽን ንኣማኒ ህዝቢ ተዋህዶ ዘማስኑ ዘለዉ፣ ኣብ ትእዛዝን ኣምላኽን ትእዛዝ መንግስቲ ብምቕያዶም መጋባብያ ዓለም ብምዃን ካድራት መንግስቲ ተቐይሮም ምህላዎም ገዳማውያን ኣቦታት ህዝብን ተረዲእዎ ዘሎ ጉዳይ ክብል መንበረ ጵጵስና ኣህጉር ስብከት ኣብ ትማሊ ዝዘርግሖ ሓበሬታ ኣነጺሩ። ካብ 2005 ዓመተ ምህረት ጀሚሩ ኦርቶዶክስ ቤተ ክርስቲያን ተዋህዶ ኣብ ትሕቲ ምሉእ ምቁጽጻር ፖለቲካዊ ምሕደራ ኣትያ ኣላ ዝበለ እቲ ኣህጉራዊ ስብከታት፣ ዘይሕጋዊ ምውራድ ሳልሳይ ፓትርያርክ ሃገር ኤርትራ፣ ዘይፍትሓዊ ማእሰርቲ ኣቦ ካህናት ዝኣመሰለ በደላት ከም ዘስዓበ እውን ኣዘኻኺሩ። መሳርሒ ህግደፍ ኮይኖም ዘለዉ ኣባ ሉቃስን ኣባ ባሲሎስን ኩሎም ውሉደ ክህነት ናብ ሃገራዊ ኣገልግሎት ከይዶም ብረት ይዕጠቑ ኢሉ ድሕሪ ምኽታሞም፣ ነቲ ኣብ ልዕሊ ቤተ ክርስቲያን ተዋህዶ ዝፍጸም ዘሎ ናይ ምዕናው ስጉምቲ ከነስተውዕለሉ፣ ኣቦታት ገዳማውያን ሰማእታት ዝሓትት ውሳኔኦም ፈጺሞም ከም ዘየለዉ ጠቒሱ። ካህናት ናብ ግዱድ ውትህድርና ዝብል ትእዛዝ መንግስቲ ዘይንቡርን ዘይግቡእን ብምዃኑ ከም ዝነጽጎን ከም ዝውግዞን ዘፍለጠ መንበረ ጵጵስና ኣህጉረ ስብከት ነዚ ኣብነታዊ ታሪኽ ውሳኔ ኣቦታት ገዳም ደብረ ቢዜን ኩሎም ኣባላት ገዳማውያን ኣቦታት ከስዕብዎም ከኽብርዎን ጸውዒት ከኣ ኣቕሪቡ። እዚ ከምዚ ኢሉ እንከሎ ኣብ ኤርትራ ንምብጻሕ ዝፈጸመ ላዕለዋይ ልኡኽ ማሕበር ኣብያተ ክርስቲያን ዓለም ብዛዕባ ሃለዋት ኣብ ናይ ገዛ ማሕዩር ዝርከቡ ፓትርያርክ ኣቡነ ኣንጦንዮስን ኩነታት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብዝምልከት ኣቡናት ኤርትራ ተዛሪቦም። ኣብ ዝሓለፈ ክፍሊ ዞባ ኣፍሪቃ ዶክተር ንጉሰ ለገሰ ኣዋሃዲ ጉዳያት ማሕበር ዶክተር ዳንኤል ቡዳን ዝገበርዎ ልኡኽ ላዕለዋይ ልኡኽ ማሕበር ኣብያተ ክርስቲያን ዓለም ኣብ 22 ክሳብ 28 መስከረም ኣብ ኤርትራ ዝጸንሕሉ እዋን ምስ ዋና ጸሓፊ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኣባ ሉቃስ ኣመሓዳሪ ኣቡነ ባሲልዮስ ክራኸብ እኳ እንተኸኣለ ምስ ኣቡነ እንጦንዮስ ንምርኻብ ዘቕረቦ ጠለብ ግና ተቐባልነት ከም ዘይረኸበ ተፈሊጡ። ዶክተር ንጉሱ ለገሰ ኣቐዲሙ ኣብ ዝሃቦ መግለጺ ኣብ ናይ ኤርትራ ዑደት ንሃናጺ ዘተ ክንጽበ ኢና ጸኒሕና ድሕሪ ምባሉ ኣብ ታሪኻዊ ምብጻሕ ብዛዕባ ህሉው ኩነታት እታ ሓያሎ ዓመታት ተመቓቒላ ዘላ ኦርቶዶክስ ቤተ ክርስቲያን ኤርትራ ክግምግም ክመያየጡን ምዃኖም እውን ሓቢሩ። እንተኾነ ድሕሪ ምዝዛም እቲ ዑደት ብዛዕባ ውጽኢት እቲ ኣብ ኤርትራ ዝተኻየደ ምብጻሕ ብዝምልከት ዛጊት ዝተዋህበ ወግዓዊ መግለጺ የለን። ላዕለዋይ ልኡኽ ማሕበር ኣብያተ ክርስቲያን ዓለም ቅድሚ 10 ዓመታት እውን ኣብ መንጎ ኤርትራን ኢትዮጵያን ዘሎ ወጥሪ ብሰላም ክዓርፍ ንምጽዋዕ ሓባራዊ ጸሎት ንምምዕራግን ናብ ኤርትራ በጺሑ ብምንባሩ ከኣ ይዝከር። ድሕሪ እዚ እዋን እዚ ግና ብዛዕባ ህልው ኩነታት ኦርቶዶክስ ቤተ ክርስቲያን ንምዝራብ ናብ ኤርትራ ምብጻሕ ዘቕረቦ ተደጋጋሚ ጠለባት ብመንግስቲ ኤርትራ ተቐባልነት ከይረኸበ እዩ ጸኒሑ። ላዕለዋይ ልኡኽ ኣብያተ ቤተ ክርስቲያን ናብ ናይ ኤርትራ ንምብጻሕ ዝፍጽሞ ዘሎ ገዳም ደብረ ቢዜን ነቶም ኣብ መንግስቲ ኤርትራ ብምትሕብባር ኣንጻር ሓድነት እታ ቤተ ክርስቲያን ይሰርሑ ኣለዉ ዝበልዎም ዋና ጸሓፊ ሲኖዶስ ኣቡነ ሉቃስን ኣመሓዳሪ ኣቡነ ባሲልዮስን ብ12 መስከረም ድሕሪ ምውጋዙ እዩ። እዚ ኣብ ታሕቲ ሃገራዊ ሓድነት፣ ሃገራዊ ድሕነት፣ ጸጥታ ክፍሊ ሃይማኖት ጉዳይ ዝመሓደር ሲኖዶስ ኣብ ዝወጽእ ዘሎ ናይ ግብረ መልሲ መግለጺ ኣብ ልዕሊኦም ናይ ውግዘት መልእኽቲ ዝዘርግሑ ስጉምቲ ክወስድ ምዃኑ ድሕሪ ምፍርሑ ዝሓለፈ ሰሙን ኣባላት ጸጥታ መንግስቲ ንክልተ መነኮሳት ደብረ ቢዜን ከም ዝኣሰሩ ከኣ ተረጋጊጹ ኣሎ። ኣብ ልምምድ ዝነበረት ነፋሪት ሓይሊ ኣየር ኤርትራ ወዲቓ ክልተ ኣብረርታ ህይወቶም ሓሊፉ። ኣብ ልምምድ ዝነበረት ሓይሊ ኣየር ኤርትራ ብዝሓለፈ ሰኑይ 25 መስከረም ወዲቓ ክልተ ኣብረርታ ከኣ ህይወቶም ሓሊፉ። እቶም ሓደ ወድን ሓንቲ ጓል ኣንስተይቲ ዝኾኑ ክልተ ምኩራት ኣብረርቲ ብሰሉስ 26 መስከረም ፍርቂ መዓልቲ ኣብ ኣስመራ ሓመድ ኣዳም ለቢሶም። ብሰንኪ ዝመቀያየሪ ኣቑሑትን ቀጻሊ ዘጋጥም ዘሎ ህድማ ምኩራት ቴክኒሻን ብግቡእ ዘይተጸገና ነፈርቲ ሒዞም እናበረሩ ብምውዳቖም ኣብዘን ዝሓለፋ ሒደት ዓመታት ጥራሕ ብውሑድ ኣርባዕተ ምኩራት ኣብረርቲ ህይወቶም ስኢኖም ከም ዘለዉ ይፍለጥ። ኣብ ዝሓለፈ ዓመት እውን ክልተ ኣብረርቲ ናብ ኤርትራ ዝጋጠማ ዝነገበረለን ቀንዲ ጠንቂ ደጋጋኒ ሓደጋ ሞት ኣብረርትን ዝኾና ዘለዋ ዚልን ዝተባህላ ንኣሽቱ ናይ ልምምድ ነፈርቲ ሒዞም ናብ ኢትዮጵያ ዕቑባ ከም ዝሓተቱ ከኣ ኣይርሳዕን። ኣብ ኤርትራ ዘሎ ምልኪ ጥራሕ ዘይኮነ ምሕደራ ሓይሊ ኣየር ዝርከቦ ወተሃደራዊ፣ ቁጠባ፣ ማሕበራዊ ጽላለታት ብኸቢድ ተሃስዩ ምህላው ምኩራት ኣባላቱን ሰብ ሞይኡን ከኣ ብቐጻሊ ይሃድሙ ከም ዘለዉ ይፍለጥ። ብሰንኪ እዚ በዞም ናይ ነፋሪት ሰኣን ግቡእ ምሕደራ፣ ብቑዕ ኣተኣላልያ መስርሕ ስልጠና ኣብረርትን ቴክኒሻንን ሓይሊ ኣየር ዝጋጥም ዘሎ ምንጭታት ከም ዝሕብርዎ ብሰንኪ ዝቕጽል ዘሎ ጸገማት ተደጋጋሚ ህይወት ሕስረት ኣብ ዝሓለፈ 25 መስከረም ተጋጠመ። ብሰንኪ እዚ ምሕደራ ሓይሊ ኣየር ኣብረርቲ ቴክኒሻንን ኣብ ዝተላእኹሉ ሃገር ዕቑባ ምሕታት ጥራሕ ዘይኮነ ጸጥታ ሕቡራት ሃገራት ብ2019 ከምኡ እውን 2001 ኣብ ልዕሊ መንግስቲ ዘንበሮ እገዳ እቲ መንግስቲ መቀየሪ ኣቑሑት ነፈርቲ ይኹን ካልእ ንብረታት ሓይሊ ኣየር ብዘይሕጋዊ መንገዲ ብጸሊም ዕዳጋ ይሽምት ብዝሃሎ ሓይሊ ኣየር ኤርትራ ስንባደን ቁጥዓን ፈጢሩ ከም ዘሎ ከኣ ምንጭታት ካብ ኣስመራ ይሕብሩ። ኢትዮጵያ ምልካዊ ስርዓት ኢሳያስ ንኣልሸባብ ወተሃደራዊ ደገፍ ኣብ ዝገብረሉ እዋን ኣብ ደቡብ ሶማልን ኬንያን ተታሒዞም ኣብ ኢትዮጵያ ተኣሲሮም ዝጸንሑ ክልተ ኤርትራውያን ጋዜጠኛታት ተስፋልደት ኪዳነን ሳልሕ ጋማን ነጻ ከም ዝተለቁ ወኪል ኣሰና ካብ ኣዲስ ኣበባ ሓቢሩ። ምልካዊ ስርዓት ኢሳያስ ንዕጡቕ ጉጅለ ሶማል ኣልሸባብ ወተሃደራዊ ደገፍ ኣብ ዝገብረሉ ዝነበረ እዋን፣ እቲ ሰላማዊ ዕጡቕ ጉጅለ ብሰራዊት ኢትዮጵያ ዝተደገፈ ዶብ ሶማልን ኤርትራን ተታሒዞም ተኣሲሮም ዝጸንሑ ክልተ ኤርትራውያን ጋዜጠኛታት ተስፋልደት ኪዳነን ሳልሕ ኢድሪስ ጋማን ነጻ ተለቒቖም። ምልካዊ ስርዓት ኢሳያስ ንዕጡቕ ጉጅለ ሶማል ኣልሸባብ ወተሃደራዊ ኣብ ዝገብረሉ እዋን፣ ሰላማዊ ዕጡቕ ጉጅለ ሰራዊት ኢትዮጵያ ምስ ተደፍአ ኣብ ዶብ ሶማልን ኬንያን ተታሒዞም ተኣሲሮም ዝጸንሑ እዮም። ጋዜጠኛ ተስፋልደት ኪዳነ ሓደ ካልእ ምስኡ ተታሒዙ ዝጸንሐ ተሓጋጋዚ ኣብ ኣዲስ ኣበባ ንኩነታት ጥዕንኡ ብዝምልከት መርመራ ክካየደሉ ከሎ፣ ጋዜጠኛ ሳልሕ ኢድሪስ ጋማ ግን ንኤርትራ ከም ዘምርሐ ይንገር። ይኹን እምበር ብዛዕባ ነጻ ምልቃቕ ናይዞም ፈለማ 2007 ክሳብ 18 መስከረም 2017 ንኣስታት 10 ዓመትን 8 ኣዋርሕን ኣብ ኢትዮጵያ ኣሲሮም ዝጸንሑ ጋዜጠኛ ብወገን ኢትዮጵያ ይኹን ምልካዊ ስርዓት ኢሳያስ ዛጊት ወግዓዊ መግለጺ ኣይተዋህበን። እዞም ክልተ ጋዜጠኛታት ግዳይ ወተሃደራዊ ዕንደራ ዝገበሮ ምልካዊ ስርዓት ኢሳያስ ነዚ ምስ ኣልሸባብ ዝገበሮ ርክብ ክሓብእ ምእንቲ፣ ንምትሓዞም ከይተኣመነ ምልቃቖም እውን ጻዕርታት ከካይድ ጸኒሑ፣ ርእሱ ኣብ ሑጻ ሓቢኡ ስለ ዝጸንሐ ነጻ ኣብ ዝተለቅሉ ኣጋጣሚ ብምቁጥዑ ዘገርም እውን ኣይኮነን። ዋላ እዞም ብምልካዊ ስርዓት ተገዲዶም ናብ ሶማል ተዋፊሮም ክልተ ግዜ ግዳይ ዝኾኑ ጋዜጠኛታት ክንድዚ ዓመታት ምእሳሮም ምኽኑይ እንተኾነ፣ እቲ ምልካዊ ስርዓት ን16 ዓመታት መተካእታ ዘይብሎም፣ መመላእታ ዘይብሉ ዝኣስሮም ጋዜጠኛታት ብሕቲ ክሳብ ለይቲ ሎሚ ሃለዋቶም ጠፊኡ ዘሎ እዋን፣ ኣብቲ ጋዜጠኛታት ኤርትራ እተኣስሩ ዕለት 18 መስከረም እዞም ክልተ ጋዜጠኛታት ተታሒዞም ብመንግስቲ ኢትዮጵያ ምፍትሖም እቲ ሕሉፍ ጭካነ ምልካዊ ስርዓት መመሊሱ ዘቃልዕ ከም ምዃኑ ኸኣ ይፍለጥ። ናይ መወዳእታ ዜና። ናይ ኢትዮጵያ ጠቕላይ ሚኒስትር ሃይለማርያም ደሳለኝ ናይ ቤት ጽሕፈት ፕሮቶኮል ሓላፊ ኣቶ ባየ ታደሰ ተፈሪ ኣብ ኣሜሪካ ዕቑባ ከም ዝሓተተ ተፈሊጡ። እዚ በዓል መዚ ብዝብሎ ኣብ ሬድዮ ድምፂ ኣሜሪካ ከም ዝሓበሮ እቲ ምምሕዳር ጸሊኡ ከም ዝኾነ ኣብ ሕቡራት መንግስታት ልኡኽ ናይ ኢትዮጵያ ኣብ መበል 72 ናይ ሕቡራት መንግስታት ዓለም ጠቕላላ ጉባኤ ዝተሳተፈ ከም ምዃኑ ይግለጽ። ክቡራን ተኸታተልቲ መደብና እምበኣረይ ናይ ሎሚ ናይ ትግርኛ ዜናና ኣብዚ ንድምድም። ካብዚ ቀጺልና ምስ ወናም ዮኑስ፣ ቁሬታ፣ ምስ ወናም የማነ ባይርያ ክገድፈኩም እየ። እቲ ዘይሕለል ደርፉ ዘይወድቕ፣ ምድሪ ዘይወድቕ ቃላቱን እስኪ ጌና ብኡ ስለ ዘለና እዛ ትኽተል ዜማ ንስማዕ። ዕሽነታት ክዕዎ ዘይለበመ ጌና፣ ንሓዉ ገዲፉ ብሓቂ ወዲ ጓና። ጠፊኡ ሓቂ ወዲ ጓና። ዕሽነት ኣጥቂዕዎ ዘይለበመ ጌና። ንሓዉ ተፊኡ ሓቂ ወዲ ጓና። ትንክርተኛ ወዳቒዩ ኣየርእየና። ትዕቢተኛ ወዳቒዩ ኣቤት ኣየርእየና። ብመሰረቱ ሰላም ናይ ኣሕዋት ሓድነት መብራህቲ ባና ኣብ ጸልማት ተልሃመት ሓባሪ ዓወትካ እፎይታ ቅሳነት እፎይታ ቅሳነት። ንዓ ሓወይ ንኺድ ንስጉም ብሓደ ከርክብ እየ ኢሉ እግሩ ዝሰደደ። ክቡራን ተኸታተልቲ መደብና እምበኣር የማነ እዩ ክዛረብ ጸኒሑ። ነባሪ እዩ እቲ ታሽሙ። እቲ መልእኽቱ ንጹር እዩ፣ ብዙሕ ምግላጽ ዘድልዮ ኣይኮነን። ካብዚ ምቕጻል እምበኣረይ ንዓና ንህዝቢ ኤርትራ ኣብዚ ግዳይ ናቱ ኮይኑ ዘሎ ምሽኪን ውጹዕ ህዝቢ ኤርትራ ነታ ክብርቲ ሃገሩን ህዝቡን ነብሩ ንህይወቱ ጉልበቱ ንዋቱ ገይሩ ዘምጽኣ እንሆ ግዳይ ህግደፍ ኮይና ተሪፋ ኣላ ማለት እዩ። ግዳይ ህግደፍ ኣይንኹን ዝብል ብኣሮን ናኦድስ ዝሃበና ታሽሙስ ከነንብብ። ቀንዲ ዕላማ ናይቲ ኣብ ኤርትራ ዝገዝእ ዘሎ ጉጅለ ብዋጋ ኩሉ ኤርትራዊ መሰልን ክብርታትን ዕድመን ስልጣንን ምንዋሕ ምዃኑ ብብዙሕ መርትዖታት ዝተረጋገጸ እዩ። እዚ ጉጅለ እዚ ነቲ ኣብ ግብሪ ንምውዓል ብዘይ ሕፍረት ብግህዶ ሰርሓሉ ምዃን ካብ ዘነጽር ነዊሕ ግዜ ኮይኑ እዩ። ህዝቢ ኤርትራ ሓሳብካ ናይ ምግላጽ፣ ነብስኻ ናይ ምውዳብ ዕድልካ ዕድል እኳ እንተዘይረኽበ ድምፁ ብዘይምስማዕ ቋንቋ ኣካይዳ ህግደፍ ንረብሕኡ ከም ዘይኮነ ካብ ዝርዳእ ነዊሕ ግዜ ኮይኑ እዩ። ካብ ከምዚ ኩነታት እዚ እቶም ቀንዲ ድምፁ ኮይንና ክንዛረበሉ ዝግብኣና ክንዲ ትጽቢቱን ዘይምብቃዕና ኸዓ ንህግደፍ ካብ ዘንሻድንዎ ዘሎ ተረኽቦታት ሓደ እዩ። ህዝቢ ኤርትራ ኣንጻር ጉጅለ ህግደፍ ምዃኑ ይገልጽ ኣብ ዘሎ ኣገባባት ሓደ ኤርትራዊ መንእሰይ ብብዝሒ እሞ ድማ ብዘይ ምቁራጽ ናብ ስደት ምውሓዙ ኣስካሕካሒ ሳዕቤናቱ እዩ። ስደት ኤርትራውያን መንእሰያት ኣብ ህሉ ኩነታት ጥራሕ ዘይኮነ ኣብ መጻኢ ዕድል ቀጻልነት ኤርትራ ከም ህዝብን ሃገርን ኣብ ሓደጋ ዘውድቕ እዩ። ነዚ ሓደገኛ ትርኢት እዚ ንሕና ኤርትራውያን ክሳብ ክንደይ ብዕምቆት መጻኢ ሓደገኛ ውጽኢት ንርእዮ ኣሎና ኣዘራረቢ ኮይኑ ኣሎ። ብፍላይ ከኣ ነቲ ሃገርን ህዝብን ተረኪብካ ናይ ምቕጻላ መተካእታ ዘይብሉ ሓላፍነት ዘሎ ኤርትራዊ መንእሰይ ክሳብ ክንደይ በዚ ጉዳይ እዚ ይስከፍን ነቲ ኩነታት ንምቕያር ክሰርሖን ኣሎን ካልእ ክሰርሖ ዘለዎን ካልእ ኣዘራረቢ ጉዳይ ኮይኑ እዩ። ጉዳይ ኤርትራ ስደት መንእሰያትን ናይ ሕብረተሰብ ዓለም ኣጀንዳ ካብ ዝኸውን ነዊሕ ግዜ እዩ ኮይኑ። እቲ ቀንዲ ኣስካሕ ኣተሓሳሳቢ ኮይኑ ዘሎ ኸዓ ናይቲ ስደት ጠንቂ እንታይ እዩ፣ መን እዩ ዝብል ሕቶ ንኹልና ብሩህ እዩ። ጉጅለ ህግደፍ ነቲ ኣብ ዓለም ብሳልሳይ ኣሉታዊ ደረጃ ሰሪዕዎ ዘሎ ስደት ብዝምልከት ኣብ ተሓታትነት ምህዳም ብዙሕ ምህዞታት ክቐርብ ኩልና ንፈልጦ እዩና። ናይ ምምስሉ ቀንዲ ነጥቢ ኸዓ ስደት ኤርትራዊ መንእሰይ ጠንቂ ኣብ ኤርትራ ዘሎ ዘቤታዊ ምኽንያት ዘይኮነስ ኤርትራ ንምብራስ ብግዳም ዝተሃንደተ ተንኮል እዩ ብዝብል ምዃኑ ክንዕዘቦ ዝጸናሕና እዩ። እንተኾነ ግን እቲ ናይ ግዳም ሓይልታት ድፍኢት ዝብል ይጽናሓልና እሞ ኣብ ኢደ ወነናዊ ገዛኢ ጉጅለ ህግደፍ ከ ምምሕያሽ ንስደት ኤርትራውያን ጠንቂ ኣይኮነን ማለት ድዩ ዝብል ሕቶ ክንምልስ ንሕቶታት። ኩነታት ምሕባእ ምዕግርጋርን እንተዘይኮይኑ ነቲ ሕቶ ዝምልስ ዝስማዕ ሞራል ከም ዘይህልዎ ርዱእ እዩ። ደሓር ከኣ ከምቲ ንስኻ እንተዘይደፊእኻኒ መን መጽደፈኒ ከም ዝበሃል ህግደፍ ዓቕሉ እንተጸበበሉ ብዝተፋእፈኦ ይደፋእ መንእሰይ ካብ ዓዱ ናብ ደገ ዘማዕድወሉ ምኽንያት ከም ዘየለ ምግንዛብ ዘድሊ እዩ። ካብዚ ሓሊፉ ጉጅለ ህግደፍ ኣብቲ ጠንቂ ስደት መንእሰያት ኮይኑ ዘይፍለ ናይ ሓደ እዋን ተቓሊሱ ከም ዝስዕሮ ዘይጠራጠር ህዝቢ ኤርትራ ሓድነት ብምልሕላሕ ዝምህዞ ረቀቕቲ ሜላታት እዩ። ህዝቢ ኤርትራ ብምስጢር ዓወቱ ሓድነቱ ምዃኑ ናይ ነዊሕ ግዜ ተመክሮ ኣለዎ። ንህዝቢ ኤርትራ ክስዕር ዝሓልም ኣንጻር ሓድነቱ ክሰርሕ እንከሎ ምዃኑ ብርዱእ ፈተነ ዝፈሸለ ምዃኑ ከኣ ኣብ ካልእ ጉዕዞ ቃልሲ ህዝብና ዝተረጋገጸ ዕኹኽ ተመክሮ እዩ። ሎሚ እውን ምናልባት ደኣ ንህግደፍ ግዜ ይሽምተሉ ይኸውን እምበር ሓድነት ህዝቢ ኤርትራ ተመሊሱ ከም ዓረ ከም ዝተርር ፍሉጥ እዩ። ህግደፍ ኣብ ጉዳይ ሓድነት እንተዘይተገደሰ ዘገርም ኣይኮነን። ምኽንያቱ ርሕብኡ ኣብ ምድልዳል ሓድነት ህዝቢ ኤርትራ ስለ ዘይኮነ። ንሕና ናይ ለውጢ ሓይልታት ከ ኣብ መዳይ ምዕቃብ ሓድነት ምእንቲ ክንድቲ ዝግብኦ ዶ ንዋሳእ ኣለና? ኣይፋልናን። ብጽሞና ክንሓስበሉ ኣብ ንግደደሉ መድረኽ ኢና ዘለና። ኣብዚ ጉዳይ እዚ ትርጉም ኣገዳስነት ሓድነትን ልቦናን ሓላፍነትን ክንሓስብ ዘይምብቃዕና ግዳይ ህግደፍ ካብ ምዃን ሓሊፍካ ካልእ የለን፣ ዘማትእ እውን ኣይኮነን። ሓድነት ህዝቢ ምርግጋጽ ከኣ ሓድነት ናይቲ ምእንቲ ህዝቢ ዝቃለስ ዘሎ ኣለኹ ዝብልን ውድብ ሓይሊ ሲቪካዊ ማሕበራት ኣገዳስነት ኣብነት እዩ። ደንበ ተቃውሞና ምእንቲ ሓድነት ዋጋ ክኸፍሉ ቅሩብ ከይኮነ ሓድነት ህዝቢ ኤርትራ ክረጋገጽ ኣንጻር ህግደፍ ክስለፍ እየ እንተበለ ግብራውነቱ ውጽኢቱ ዘመዝግብ ኣይመስልን። ደሓር ሓድነት ዋጋ ከፊልካ እምበር ጨሪሕካ ጥራሕ ኣይኮነን ዝረጋገጽ። ካብዚ ሓሊፉ ሓድነት እውን ከም ካልኦት ፖለቲካዊ ኣምራት ውልቃዊ ወይ ጉጅላዊ ጸቢብ ስምዒታት ውሒጥካ ብሕጊ ተማእዚዝካ እምበር ንውልቃዊ ስምዒትካ እንዳሳዕሳዕካ ዝረጋገጽ ኣይኮነን። ኣብ ከምዚ ዘለናዮ ቃልሲ ሓደ ዝመረጽካዮ መስርሕ በቲ ዘለኻዮ ዕምቆት ኣብ ዝመደብካዮ ግዜ ምስላጥ ምስ ኣበየካ ዝሓሸ መንገዲ ሃሰስ ምባል ንቡር እዩ። እቲ እትመርጾ ሓድሽ መንገዲ ካብቲ ምሳኻ ዝጸንሐ ዝሓመቐ ከይከውን ምስትብሃል የድሊ። ንኣብነት ኣብ ደንበ ተቃውሞና ካብቶም ጸገማት እንብሎም መብዛሕትኦም ውድባት ማሕበራት ምዃን ብሩህ እዩ። ኣብዚ ጸገም እዚ ንምውጻእ ኢልካ ተወሳኺ ማሕበራት ውድባት ምጭጫሕ ድማ ካልኣይ ጸገም ይውስኽ። እቲ ፍታሕ ነዚ ብብዝሒ መሊስካ ምዝያዱ ዘይኮነ ነቲ ዝርካቡ ከተመሓድሮ ምብቃዕ እዩ። ስለዚ ዘይተደላይ ምርባሕ ዓቕምና በታኒ ግዳይ ህግደፍ ክትከውን ዘቀላጥፍ ስለ ዝኾነ ክንመርጾ ዘይግብኣና እዩ። ኣብዚ ሓሊፉ ምሳና ዘሎ ሕጽረታት ውሒዱናስ ካልእ ሕጽረት ምፍጣር እዩ። ጉጅለ ህግደፍ ኣብ ድኽመታትና ንኽዕንገል ካብ ዝምህዞ ተንኮላት ሓደ ካባና ዝረአ ዘሎ ሕጽረታት ምግዳድ ከም ዝኸውን ከኣ ርዱእ እዩ። ስለዚ ንዕኡ ዕድል ከይንህብ ክንጥንቀቕ ይግብኣና። ኣብ ርእሲ ሕጽረትካ ሕጽረት ምውሳኽ ከኣ ወዮ ዘይገልባስ ገርማዕ ኣብ ብለን ኢሉ እዩ ክኸውን ዝብል ማለት እዩ። ክቡራን ተኸታተልቲ መደብና እምበኣረይ እዚ እዩ እቲ ኣገዳሲ ኣስተምህሮ ዝሃብኖ። ቀጺልና ኸኣ እስኪ ምስ ዮኑስ እብራሂም እቲ ምኩር ሓያል ምድሪ ዘይወድቕ ዘረብኡ እስኪ ንዑ ኸኣ ንስማዕ። ብቐዳምነት ክቡራትን ክቡራንን ኣቦታት፣ ኣዴታት፣ ወለዲ፣ መንእሰያት፣ መዛኑ፣ ነቶም ዝረሳዕኩምኒ ክትዝክሩኒ፣ ነቶም ዘይትፈልጡኒ ክትላለዩኒ ዕድመን ጥዕናን ዝሃበኒ ጌታ ምስጋና ይኹኖ። ንድሕሪት ክምለስ፣ ህዝቢ ኤሪትራ ብፍሽኽታ ስኑ፣ በጣቕዒት ኢዱ፣ ብጻዕዳ ልቡ ስለ ዘዕበየኒ፣ እቲ ዘዕበየኒ ሃቡኒ፣ ወነይ ክበኩም። ሕጂ እምበኣር ኣብ ሕሉፍ ግዜ ሰብ ምዃንካ እንታይ ምስክርካ ኢለ ነይረ። ኣብ ሰውራ ምስ ኣተኹ እውን ኤሪትራዊ ምዃንካ እንታይ ምስክርካ ኢለ። ኣብ ኣስመራ ምስ ሓተትክዎም ታሴራና ኢሎምኒ። ኣብ ሜዳ ምስ ኣተኹ ድማ ኣይበርሃልናን ጌና ኢሎምኒ። ሕጂ ድማ ሃገርነት በቒዕና ስለ ዘለና ሃገራዊ፣ ኣንታ ሃገራዊ፣ ሃገራዊ እየ እትብል ብመልሓስ ብግብሪ ሃገራዊ እንተኾይንካ ግቡእካ ሕተት። ንሰላም ግን መሰረት ኢኻ እሞ ፍረ ኣፍሪ። ኣብዛ ሕልሚ ዓለም ናይ ዕድመ ትኻስ ብዙሕ ኤሪትራዊ ኣሎ ብዓልየት ብወገን ብስልጣን ብትምክሕቲ ዝናኸስ። ሰስሙ ግን ኣለዎ መጸዋዕታ ወለዶ ምስ ምልክት ተግባሩ ዝመጾ ዝኸዶ። ኣብ ትኻስ ዘለኻ ሃገራዊ ትበሃል ተሸጊሮም ኢልካ ስኡናት ኣይትድሃል፣ ኣይፈልጦምን እየ ኢልካ ዘይከውን ኣይትምሓል። ኣብዚ ስልጣንካ ሓጺር ዘይነውሕ ካብ 30 ንሓሶት ኣንጊስካ ንሓቂ ተህስሳ ዓውዲ እከያ ምህርቲ ኣበሳ። ጭካነን ስስዐን ትዕቢትን ሓቢሮም ኣብ ሜዳ ልብኻ ኣጉድኦም ሰሪሖም ርጉጽ ገይሮምኻ ትፍጽም ትእዛዞም። ንዕሽነት ብትዕቢት ጸቢሕካ ትበልዖ፣ ንሓቀኛን መስተውዓልን ብሕምየት ትቐልዖ፣ ጽድያ ጽቡቕ ጽላል ዝወቕዖ። ንነብስኻ ብነብስኻ ባዕልኻ ትላገጽ፣ እሞ ብምንታይ ደኣ ካብ እንስሳ ትበልጽ? ኣራዊት እውን ቋንቋ ኣለዎም ሓሳቦም ዝገልጽ። ንስልጣንካን ንወገንካን ካብ ዓልየታት ኣብሊጽካ ሃገራዊ እየ ትብል ትውርውር ልሳንካ፣ ትሕዝቶኻ እዚ እተኾይኑ ግን ኣኺልካ ፈሺልካ ኮይኑ እኳ እያ ትብል። ሃገራዊ ኣንታ ሃገራዊ፣ ሃገራዊ እየ ትብል ብመልሓስ ብዘይ ግብሪ። ሃገራዊ እንተኾይንካ ፋሕ ዝበለ ህዝቢ ስሚርካ ፍረ ኣፍሪ። ኣብዛ ሕልሚ ዓለም ናይ ዕድመ ትኻስ ብዙሕ ሃገራዊ ኣሎ ብዓልየት ብወገን ብስልጣን ዝናኸስ። ሰስሙ ግን ኣለዎ መጸዋዕታ ወለዶ ምስ ምልክት ተግባሩ ዝመጾ ዝኸዶ። ኣብ ትኻስ ዘለኻ ሃገራዊ ትበሃል ተሸጊሮም ኢልካ ስኡናት ኣይትድሃል። ኣይፈልጦምን ኢልካ ዘይከውን ኣይትምሓል። ኣብዚ ዕድሜኻ ሓጺር ዘይነዊሕ ካብ 30 ንሓሶት ኣንጊስካ ንሓቂ ተግሲስካ ዓውዲ እከይ ምህርቲ ኣበሳ። ኣብዚ ዕድሜኻ ሓጺር ዘይነዊሕ ካብ 30 ንሓሶት ኣንጊስካ ንሓቂ ተግሲስካ ዓውዲ እከይ ምህርቲ ኣበሳ። ቁርባንን ትዕቢትን ሓቢሮም ኣብ ሜዳ ልብኻ ኣጉዶም ሰሪሖም ግዙእ ገይሮምኻ ክትፍትን ክሳዶም። ንዕሽነት ብትዕቢት ጸቢሕካ ትበልዖ፣ ንሓቀኛን መስተውዓልን ብሕሜት ትቐልዖ፣ ጽድያ ጽቡቕ ላይ ይወቅዖ። ንዕሽነት ብትዕቢት ጸቢሕካ ትበልዖ፣ ንሓቀኛን መስተውዓልን ብሕሜት ትቐልዖ፣ ጽድያ ጽቡቕ ላይ ይወቅዖ። ንነብስኻ ብነብስኻ ባዕልኻ ትላገጽ እሞ ብምንታይ ደኣ ካብ እንስሳ ትበልጽ? እንስሳ ቋንቋ ኣለዎም ሓሳቦም ዝገልጽ። ንስልጣንካን ንወገንካን ካብ ዓልየትካ ኣብሊጽካ ሃገራዊ እየ ትብል ትውርውር ልሳንካ ትሕዝቶኻ ዝኾይኑ ፈሺልካ ኮይኑካ። ንስልጣንካን ንወገንካን ካብ ዓልየትካ ኣብሊጽካ። ክቡራን ተኸታተልቲ መደብና እምበኣረይ፣ እዚ ኣገዳሲ መሃሪ ዝኾነ ዜማ ናይ ሓውና ነብስሄር ዮኑስ እብራሂም ኣቋሪጽና፣ ናይ ግዜና ስለ ዝኣኽለ ናይ ትግርኛ መደብና ኣብዚ ክንዛዝም ኢና። ንዝመጽእ ቀዳም ብሓድሽ መደብ ምስ ንራኸብ እናተመነና፣ ጽቡቕ ሰንበት ይግበረልና። ምናልባሽ፣ ላይፍ ትሰምዑና የለኹምን ሎም መዓልቲ፣ ግን ኣብ ዩቱብ እኖና ሎም ንሰምዓኩም። عرفتك، عرفتك أنت، عرفتك أنت يا عربية تظهر عزيمتها، ومسلمة تصلي منذ نشأتها، تدعو الله أن يأتي بأبناء لها خرجوا، وتتلو الفتح والفرقان والشعراء. عرفتك أنت يا أختي المسيحية، ويا قديستي السمراء يا روحي، أتيتك من عيون الفجر رمحا يقهر الأعداء ويبعد عنك كل جحافل الدخلاء. مستمعينا الكرام، لم ننسى السلام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكل اللغتين التجرينية والعربية من السويد. إذاعة صوت الحرية على الFM 88 للمستمعين من داخل السويد أو على موقع الإذاعة للبث المباشر، راديو 88.0. جدول برامجنا المعد لهذا اليوم هو كالآتي: نبث مباشرة كل سبت من الساعة 1 حتى الساعة 2:15 ظهرا بالتجرينية والعربية. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن مستمعينا الكرام، أولا سأنتقل بحضراتكم إلى استوديو الأخبار، ثم أغاني إريترية هادفة، ثم يتلوه مقال أسبوعي. متابعة طيبة أتمناه لكم مستمعينا الكرام، والآن أنتقل بحضراتكم إلى الأخبار بعد هذا الفاصل. دعا رئيس الحزب الجديد للمحافظين أولف كريسترسون إلى صياغة سياسة جديدة للهجرة عبر إيجاد خطة أكثر اتساقا لا يتأرجح إما بين أبواب مفتوحة أو مغلقة. وقال في حديث لراديو السويد بعيد تعيينه رسميا كرئيس للحزب أمس إنه لا يمكن ببساطة منح كل من يصل إلى السويد ومنذ اليوم الأول جميع المزايا التي يحتاج تحقيقها سنوات عديدة من العمل، ملمحا إلى ضرورة فرض المزيد من القيود على منح الجنسية السويدية، ومنها توافر شرط تعلم اللغة. وأوضح إلى أنه بالرغم من أن سياسة حزب المحافظين مختلفة عن توجهات سفاريا ديمقراطنا، إلا أن كريسترسون اعتبر أنه لا يمكن إغلاق الباب أمام سفاريا ديمقراطنا، قائلا إنه مرحب بهم للتصويت على مقترحات تعتبر معتدلة. وأكد كريسترسون البالغ من العمر 53 عاما أن جهوده ستنصب في الفترة المقبلة على إعادة توحيد التحالف البرجوازي الذي حكم السويد بين عامي 2006 وحتى العام 2014، والذي ضم حزب المحافظين من كل الليبراليين الديمقراطي المسيحي وحزب الوسط. أظهر استطلاع جديد للرأي قام به معهد ديمسكوب لشهر أكتوبر الجاري تقدما في شعبية الحزب الاشتراكي الديمقراطي وبنسبة 32.1%. وأجري الاستطلاع بتكليف من صحيفة إكسبريسن، وهذه هي المرة الأولى التي تزيد فيها شعبية الحزب منذ شهر مارس 2015 عن النتائج التي حققها في الانتخابات البرلمانية 2014. وقال المدير للمعهد أندرسون ليندهولم للصحيفة إن الاشتراكي الديمقراطي عزز موقفه وحصل على نتائج أعلى من نتائج الانتخابات، وهذا أمر ملفت للانتباه. وشهد الحزب اضطرابا الصيف الماضي بسبب فضيحة تسريب معلومات تكنولوجية حساسة من مؤسسة النقل والمواصلات ترانسبورتستيرلسن، والتي أدت إلى استقالة اثنين من وزراء الحكومة. ويروي معهد ديموسكوب أن هناك تفسيرات عدة توضح لماذا لا يزال الحزب في مستوى جيد، منها الكيفية التي تعاملت بها الحكومة مع الفضيحة وميزانية الخريف التي تقدم بها الحزب، والتي تتضمن تركيبة مع اقتصاد سويدي جديد قوي. وفي نفس الميثاق أيضا تراجع سفاريا ديمقراطنا، وحصل حزب المحافظين على شعبية بلغت 17.2%، وهو إلى حد كبير نفس المستوى الذي حققه في شهر سبتمبر الماضي. وتراجعت شعبية سفاريا ديمقراطنا من 18.1% إلى 15.3%. وأجرى الاستطلاع عن طريق المقابلات الهاتفية مع 1250 شخصا أجابوا على السؤال: لمن كنتم ستصوتون إذا كان الانتخابات البرلمانية اليوم؟ اقترح حزب سفاريا ديمقراطنا المزيد من التفصيلات على النفقات المحددة للهجرة والاندماج بمقدار 30 مليون كورونا في العام المقبل. مليار كورونا، عفوا. وقال المتحدث باسم السياسة الاقتصادية للحزب أوسكار خوستاد خلال عرضه ميزانية الظل السكوغبوديت التي قدمها الحزب اليوم الأسبوع الماضي أنه لا مشكلة في إلغاء تعويض خطة الترسيخ المتخصصة للقادمين الجدد إتابليرينغ، واعتبر المسؤول الحزبي أنه لا يمكن الدفاع عن خطة الترسيخ، فهذا المشروع برأي الحزب لا يقود إلى وظائف، مشيرا إلى أن 4% فقط ممن مروا بالترسيخ حصلوا على وظائف حقيقية، في حين تنفق على هذا المشروع عشرات المليارات على حد قوله. كما دعا خوست إلى تخفيض النفقات التي وصفها بالكبيرة لمكتب العمل، ومن بين جملة المقترحات التي أشار إليها المتحدث باسم السياسة الاقتصادية لحزب سفاريا ديمقراطنا تخفيض الضرائب على أصحاب الدخل المنخفض وإنهاء طوابير الانتظار في الرعاية الصحية وخفض ضريبة التقاعد. أما في أخبار إريترية، بعد احتجاز دام 12 عاما للسلطات الإثيوبية تطلق سراح الزميلين صالح جما وتسفالدت. أفادت مصادر حسنة الاطلاع لعدوليس أن الزميل الصحفي صالح إدريس جما قد وصل بالفعل للعاصمة الإريترية أسمرة يوم السبت 30 من سبتمبر المنصرم، بعد احتجاز دام نحو 12 عاما في مركز اعتقال غير قانوني يتبع المخابرات العسكرية الإثيوبية. وكان صالح إدريس جما وتسفلدت كيداني قد دخل الأراضي الصومالية بتكليف من وزارة الإعلام الإريترية لتغطية الحرب التي كانت تدور بين أطراف صومالية والقوات الإثيوبية، حسب الرواية الرسمية الإريترية، بينما تقول إثيوبيا إن التغطية الإعلامية لم تكن إلا غطاء لأسباب أخرى حسب الرواية الرسمية. هذا وقد اعتقلتهما قوات حرس الحدود الكينية وهما يحاولان دخول الأراضي الكينية، بدورها تسليمهما للحكومة الإثيوبية. هذا وقد اشتهر صالح جما بتقديم برنامج تعبوي موجها للجيش الإريتري، بينما كان كيداني يعمل مصورا بصحيفة إريتريا الحديثة والفضائية الإريترية، ولم تتأكد المصادر التي أوردت الخبر من مصير وجهة المصور تسفالدت الذي يتواجد في العاصمة الإثيوبية أديس أبابا. ተምኔት ንኹንኪ፣ ተምኔት ንኹንኪ፣ ፍሪር ንኹንኪ፣ ነኮትኒ ነባኽርኒ ኹንኪ፣ ነባኽርኒ ኹንኪ፣ ይነገንጅል። ተምኔት ንኹንኪ፣ ተምኔት ንኹንኪ፣ ፍሪር ንኹንኪ፣ ይነኮትኒ ነባኽርኒ ኹንኪ፣ ነባኽርኒ ኹንኪ፣ ይነገንጅል። ዓዳቲና ብሊና ጀረብ ስሩ ከውራ ሓላል ቁርጥ ነበክል ሻንፍስ በልቶ መንጎረ ገይር እንተ ዲንኹን ተምኔታና ጀቐራ እንተ ስመይ ድወና፣ እንተ ስመይ ድወና ገብሪ ግርገስ ኮሸረ። እንተጊሚ ሰሚሪ ሰያም ዓገል ስነሪ ግርብል ገውር ስረሪ ኩሰነግን ቴራ ኩሰነግን ይንታምኔት ኑሰነሪ። እንተጊሚ ሰሚሪ ሰያም ዓገል ስነሪ ግርብል ገውር ስረሪ ኩሰነግን ቴራ ኩሰነግን ይንታምኔት ኑሰነሪ። ተምኔት ንኹንኪ፣ ተምኔት ንኹንኪ፣ ትሪር ንኹንኪ ነኮትኒ። ነባኽርኒ ኹንኪ፣ ነባኽርኒ ኹንኪ ይነገንጅል። ተምኔት ንኹንኪ፣ ተምኔት ንኹንኪ፣ ትሪር ንኹንኪ ይነኮትኒ። ነባኽርኒ ኹንኪ፣ ነባኽርኒ ኹንኪ ይነገንጅል። تقرير أممي: أبو ظبي متورطة في دعم الإرهاب بأفريقيا. كشف تقرير سري نصف سنوي صادر عن فريق الخبراء التابع للجنة العقوبات المفروضة من مجلس الأمن الدولي على الصومال وإريتريا، والمتضمن فرض حظر تسليح على البلدين عن انتهاكات الإمارات قرار العقوبات بوسائل عدة. وتضمن التقرير فقرات كاملة عن الانتهاكات التي تمارسها الإمارات للقرارات الدولية، حيث خلصت اللجنة الدولية في الشق المتعلق بإريتريا من تقريرها إلى التأكيد أنه من دون تعديل الشروط الحالية لحظر الأسلحة المفروضة على هذا البلد، فإن استمرار الأنشطة العسكرية التي تقوم بها الدول الأعضاء والتي تنطوي على نقل العتاد والأفراد والتدريب يشكل انتهاكا للقرارات الدولية. وعرض التقرير التحركات العسكرية الإماراتية في إريتريا، حيث كشفت الأقمار الصناعية أن الإمارات واصلت الإنشاءات الخاصة بقاعدتها في منطقة عصب الإريترية، وأن تجهيز منطقة الرسو في الميناء اكتملت تقريبا، بينما يتواصل تشييد مرافق على اليابسة، لا سيما في القاعدة الجوية. وأكد الصور استمرار تواجد الدبابات والمدفعية في المنطقة الواقعة بين المطار ومرافق الميناء، بما في ذلك الدبابات القتالية من نوع ليكريك، إضافة إلى تواجد مروحيات وطائرات مقاتلة، لا سيما من طراز ميراج 2000. ولفت التقرير إلى أن السفن التي تحمل علم الإمارات توقفت عن إرسال الإشارات الخاصة بنظام التعرف الآلي إس منذ منتصف أكتوبر 2016، مرجحا أن يكون ذلك بسبب إجراءات اعتمدتها الإمارات عقب الهجوم على إحدى سفنها قرب مضيق باب المندب في ذلك الشهر. كما أظهرت صور الأقمار الاصطناعية زيادة كبيرة في نشاط ميناء عصب، مثل تزايد أعداد السفن البحرية بما فيها سفن الإنزال والهجوم السريع ومراكب الدوريات منذ أواخر 2016. القرصنة بالصومال. وتحت فقرة تتعلق بأعمال الصيد غير المشروع، أعرب فريق الخبراء عن قلقه إزاء التهديد الذي يتعرض له السلام والأمن في الصومال بسبب هذه الأعمال وما تسببه من عودة لظهور شبكات القرصنة. وفي معرض تعداده عددا من حالات اختطاف السفن، تحدث التقرير عن حادثة اختطاف ناقلة النفط إريس 13 المملوكة للإمارات وتحمل علم جزر القمر، ويعمل عليها بحارة سريلانكيون، حيث تم الخطف قبال سواحل بونتلاند الصومالية عندما كانت في طريقها من جيبوتي إلى مقديشو، وعقب اشتباكات مسلحة بين الخاطفين وقوات الأمن المحلي في مارس الماضي، تشكلت جهود وساطة محلية أفضت إلى إطلاق سراح الناقلة وفريقها دون دفع فدية. يميز هذه الحادثة وفق ما يرد لاحقا في التقرير أن لدي الخبراء من الأسباب ما يكفي للاشتباه في أن السفينة الإماراتية قد تكون مشاركة بنقل غير مشروع للأسلحة أو المواد المهربة الممنوعة إلى الصومال قبل اختطافها. وأورد التقرير أن السفينة الإماراتية غيرت مسارها لتقترب من السواحل الصومالية، وقد سجلت طائرة استطلاع تابعة للقوات الاتحاد الأوروبي البحرية العاملة قبالة سواحل الصومال لمكافحة القرصنة أن قاربين صغيرين اقتربا منها وتم تبادل شحنات فيما بينهما. وأفرد التقرير فقرة لنشاط الإمارات العسكري في مدينة بربرة بإقليم أرض الصومال. قال فيه إن الخبراء رصدوا معلومات عن خطط لإنشاء قاعدة عسكرية إماراتية في بربرة، وبعث فريق الخبراء رسائل إلى أبو ظبي يوم 12 يناير الماضي للتحقق من ذلك وتقديم المشورة بشأن إجراءات الامتثال لحظر توريد الأسلحة، غير أن السلطات الإماراتية امتنعت عن الرد. ምስልክ ልሐበን ወለሸርክ መደረይ ልብየ ጎጊት ተህለ አመንኮክም አፈተይ ሰአይ ዲብየ ወተምነይ። ምስልክ ልሐበን ወለሸርክ መደረይ ልብየ ጎጊት ተህለ አመንኮክም አፈተይ ሰአይ ዲብየ ወተምነይ። ኢፈቴኮ እብ ጎማት ኢፈቴኮ እብ ጀብር ሻምክ ወለት መደረይ ምን መምር ምን ጠብር። ምን ጀጋልብ ገሮብየ፣ ምን ጀጋልብ ገሮብየ፣ ወምን ልኬ ለሕብር፣ ምን ሕሻምኪ ትልብየ፣ ወብክር ሻምኪ ትልብየ፣ ጋንዕ ወሳብር። ብክርዬ ምን እብል ተካና፣ ወዕንጄ ምን እብል ለጠላማ። ወሬሕዬ ምን እብል እብ ተማመ ኩል ዲብ ከደኑ ለርአቦ ለተማ። ሬኮይ ሐሬኮ እምበሌኪ ሰልፍ ርዬ እንቲ ሻም ፍቲ። ባዕለ ሽፎን ሱር ድገ ሓድር ኖረ ቪያጀ እንቲ ማስ ምድር፣ ኖረ ቪያጀ እንቲ ማስ ምድር፣ ወሽፈ ገሮብየ እንቲ ምን ክል ዕድር። ويعبس عباس ثم يولي شطر الذي لست أدري لماذا، مجرد قول يقود إلى القارعة. لماذا تساءلت يا واردا كدرا والجواب لديك؟ وصف الجواب لدي القامة الفارعة، أحب الخلائق للناس. عباس رغم العبوس، لأن ليربي أبناءه بالحديد سيأتون بالحيلة البارعة. وعباس يفتح للناس أبوابه دائما مثل الشرطي المرور كما يشتهي، يفتح الشارع. وعباس، عباس يا أيها الناس، عباس، عباس، صرتم قطيعا لهذا رعى. مستمعينا الكرام، قد وصلنا إلى ختام برامجنا لهذا اليوم. إذا كان لديكم رأي أو مشاركة يمكنكم طرحها دائما عبر التواصل معنا في أو تحت الهواء عبر تليفوناتنا 07 20 22 33 75 أو 07 60 38 07 27. في أوقات البث يمكنكم المشاركة في البرامج عبر 031 26 10 90 من داخل السويد، أما من خارج السويد فمفتاح السويد هو 046. كما يمكنكم أيضا مستمعينا الكرام الاستماع لبرامجنا السابقة عبر harnet.org أو عبر قناة الإذاعة في اليوتيوب ድምፂ ሓርነት. ولا تنسوا الاشتراك لكي يأتيك المزيد في نهاية كل أسبوع. وكما يمكنكم أيضا مستمعينا الكرام أن تستخدموا الآب راديو 88 بارتيل. أما الآن المستمعين الكرام قد وصلنا إلى ختام برامجنا بالعربية والتقرينية الذي أعد لهذا اليوم. دمتم بخير والسلام عليكم ورحمة الله. ላሊ ወምዕል ኩሉ ብኪ ትፍክርየ ፍክርየ፣ መስከብ ሻምኪ ገብአ ልብየ ወላ ዓቅልየ። ላሊ ወምዕል ኩሉ ብኪ ትፍክርየ ፍክርየ፣ መስከብ ሻምኪ ገብአ ልብየ ወላ ዓቅልየ። ኩሉ ተሓበርኪኒ ርሕየ ወላ ሽቅልየ፣ እትረይ ኣምር ወፍቲ፣ እትረይ ኣምር ወፍቲ፣ እንቲ ጋእኪ ብክርየ፣ ወለሸርግ ምስል ነብሕ ወነምሴ፣ በንበን ሕትኬቲት ንብል ወነምሴ፣ ወራድ ዲና። ንዳል ወምዕል ኩሉ ብኪት ፍክርየ ፍክርየ መስከብ ሻምኪ ገብአ ልብየ ወላ ዓቕልየ። ላሊ ወምዕል ኩሉ ብኪቱ ፍክርየ ፍክርየ መስከብ ሻምኪ ገብአ ልብየ ወላ ዓቕልየ። ኩሉ ሓበርኪ ርሕየ ወላ ሽቅልየ እትረይ ኣምር ወፍቲ እትረይ ኣምር ወፍቲ እንትጋእኪ ብክርየ ወለሸርግ ምስል ነጥብሕ ወነምሴ በንበን ሕድቄዲት ንብል ወነምሴ ወራድ ዲና።